سلام كبرات تخاتاتلتي ኤርትራን ሚድያ ኔትወርክ ሎሚ ሐሙስ 12 መጋቢት 2026 ዓለምና ኣብ ሓደ ካብቶም ኣዝዮም ዘስካሕኩሑን ቁጠባ ኣዘናውፅን መድረኻት ትርከባላ። እቲ በኣሜሪካን እስራኤልን ኣንጻር ኢራን ዝካየድ ዘሎ ኩናት እንሆ ሎሚ ናብ መበል 13 መዓልቱ በፂሕሎም። ሎሚ መዓልቲ ዝወፀ ጭቡጥ ዜናታት ግን ንኩናት ማእከላይ ምብራቅ ናብ ካልእ ሓደገኛ ምዕራፍ ኣሰጋጊርዎ ይርከብ። ኢራን ነቲ ኩናት ካብ ዶባታ ወፃኢ ብምስፋሕ ንመላእ ሃገራት ወሽመጥ ዓረብን መራኸብ ነዳድን ዕላማ ትገብራላ። ፕሬዚደንት ዶናልድ ትራምፕ ብወገኑ ኣብ ቀዳመይቲ ሰዓት ዓዊትና ኢና ክብል እንከሎ ኣብ ባይታ ግን ዋጋ ነዳዲ ሰማይ ይዓርግ ኣሎ። እስራኤል ድማ ንሊባኖስ ተዕኑላ። እቲ ዝኸፍአ ድማ ኣሜሪካ ብጌጋ ዕላማ ኣብ ሓደ ቤት ትምህርቲ ዘውረዶ ዕንወት ሎሚ ብወግዒ ተቓሊዑሎ። እዚ ኩሉን ሓቀኛ ሎሚ ኣብ ባይታ ዘጋጠመን ዜናታት ብዝርዝር ክንድህስሶይና ክሳብ መወዳእታ ምሳና ጽንሑ። ክቡራት ተኸታተልቲ ኤርትራን ሚድያ ኔትወርክ እቲ ሎሚ 12 መጋቢት ንዓለም ዘሰንበደ ቀዳማይ ዜና ካብ ቁጠባዊ ሸነኽ ይወፅዩ። ኢራን ነቲ ኩናት ብብረት ጥራይ ዘይኮነ ብቁጠባ እውን ትዋግኦላ። ሎሚ ንግሆ ዋጋ ሓደ ፊስቶ ነዳዲ ልዕሊ $100 ተሰቒሉ ውዒሉሎም። እዚ ዝኾነሉ ምኽንያት ኢራን ኣብ ቂሕ ባሕርን ወሽመጥ ዓረብን መጥቃዕትታታ ብኸቢድ ኣሓይላቶላ። ጋዜጣ ዘ ጋርዲያን ሎሚ ከም ዘረጋገጾ ኣብ ማያት ኢራቅ ዝርከባ ክልተ ታንከራት ናይ ነዳዲ ዝጻዕና ዘፊሮስ ከምኡውን ሴፍሲ ቪሽኑ ዝተባህላ ብናይ ኢራን ነታውጊ ዝጻዕና ንኣሽቱ ጀላቡ ተሃሪመን ብሓዊ ይነዳ ኣለዋ። ኣብ ርእሲ እዚ ኢራን ኣብቲ ቁልፊ ዝኾነ ጸቢብ ባሕሪ ሆርሙዝ ትሕቲ 10 ናይ ባሕሪ ነታውጊ ኣንቢራላ። መንግስቲ ኢራን ሎሚ ኣብ ዘውፅኦ መጠንቀቕታ ኣሜሪካን እስራኤልን መጥቃዕትታትን ክሳብ ዘየቋረፃ ሓንቲ ሊትሮ ነዳዲ እውን ብጸቢብ ባሕሪ ሆርሙዝ ኣይክተሓልፍን እያ፣ ዋጋ ነዳዲ ድማ ናብ $200 ክበፅሕ ክብል ኣጠንቂቑሎም። እዚ ስጋት ኣብ ሃገራት ደቡብ ምብራቕ ኤስያ ከም ኢንዶኔዥያን ቪየትናምን ከቢድ ራዕዲ ፈጢሩሎም። ከም መርኣዩ ድማ ሎሚ ኣብዘን ሃገራት ኣብያተ ጽሕፈት ክዕጾን መጓዓዝያ ክድረትን ተገዲዱሎም። ብኻልእ ወገን ኢራን ዕላማኣ ናብተን መደበራት ኣሜሪካ ዝርከበን ሃገራት ወሽመጥ ኣቕኒዓቶላ። ማዕከን ዜና ኣልጀዚራ ሎሚ ከም ዝሓበሮ ኣብ ከተማ ዱባይ ናይ ሕቡራት ኢማራት ማእከል ከተማ ኣብ ዝኾነ ኣልባዳኣ ኣብ ዝተባህለ ቦታ ከምኡውን ኣብ ሼኽ ዛይድ ሮድ ዝተመከታ ክልተ ድሮናት ርፍራፍ ወዲቑ ብርቱዕ ድምፂ ፍንጃር ተሰሚዑሎም። መንግስቲ ዱባይ ነዚ ንእሽቶ ፍጻመ ድሮን ክብል እኳ እንተገለጾ ኣብታ ከተማ ግን ከቢድ ራዕዲ ፈጢሩሎም። ብተወሳኺ ኣብ ኩዌት እውን ተመሳሳሊ መጥቃዕቲ ድሮን ተፈጺሙሎ። መዕርፎ ነፈርቲ ኩዌት ብድሮናት ተሃሪሙ ንዋታዊ ዕንወት በፂሕዎሎ። እቲ ዝኸፍአ ግን 6 መስመራት ሓይሊ ኤሌክትሪክ ኩዌት ብሰንኪ መጥቃዕቲ ድሮን ካብ ስራሕ ወፃኢ ኮይኖም ኣለዉ። ኢራን ነዚ ኩሉ እትገብር ዘላ ሃገራት ወሽመጥ ንኣሜሪካ ኣብ ልዕሊ ኢራን መጥቃዕቲ ንኽትፍጽም መደበራተን ስለ ዝሃባ ንምቕጻዕን ነቲ ኩናት ናብ መላእ እቲ ዞባ ንምስፋሕን እዩ። ኣብ ውሽጢ ኣሜሪካ ኸ ኩነታት ከመይ ኣሎ? ሎሚ ሐሙስ ፕሬዚደንት ዶናልድ ትራምፕ ምስ ጋዜጠኛታት ኣብ ዝገበሩ ቃለ ምሕትት ዘገርም ሓሳብ ሂቡሎ። ፕሬዚደንት ትራምፕ ተዓዊትና ኢና ኣብ ቀዳመይቲ ሰዓት እዩ ተወዲኡ፣ ኢራን ኣብ መወዳእታኣ በፂሓላ ክብል ኣዊጁ። ወሲኹ ድማ ኣብ ኢራን ክንሃርሞ ዝተረፈና ዕላማ ዳርጋ የለን ብምባል እቲ ኩናት ቀልጢፉ ክውዳእ ምዃኑ ኣሚትሎ። ግን እዚ ኩናት ንኣሜሪካ ብዘይ ዋጋ ኣይኮነን ዝሓልፍ ዘሎ። ሎሚ ኣብ ፔንታጎን ኣባላት ባይቶ ኣብ ዝቐረበ ጸብጻብ ከም ዝተቓልዐ እዚ ኩናት ኣብ ውሽጢ 6 መዓልታት ጥራይ $11.3 ቢልዮን ወፂኡሎ። እዚ ኣዝዩ ግዙፍ ቁጠባዊ ወጻኢ ኣብ ውሽጢ ኣሜሪካ ዓብዪ ፖለቲካዊ ክትዕ ፈጢሩ ይርከብ። ኣባላት ሰልፊ ዴሞክራትስ ንዋይት ሃውስ ስለምንታይ ናብዚ ኩናት ኣቲና ክሳብ መዓስከ ክቕጽል እዩ ብምባል ሕቶታት የቕርብለዉ። ሎም መዓልቲ ንዓለም ዘሕዘነን ዘቆጥዕን ካልእ ዜና ኣሎ። ጋዜጣ ኒውዮርክ ታይምስ ሎሚ ኣብ ዘውፅኣቶ ዳህሳሳዊ ጸብጻብ እቲ ቅድሚ ሒደት መዓልትታት ኣብ ኢራን ከተማ ሚናብ ዝተሃርመ ናይ ኣዋልድ ቤት ትምህርቲ ብጌጋ ዕላማ ወይ ናይ ታርጌት ኢረር ናይ ኣሜሪካ ቶማሃክ ሚሳይል ከም ዝተሃርመ ኣረጋጊጻላ። ኣብዚ ዘስካሕክሕ መጥቃዕቲ ልዕሊ 170 ዝኾና ንጹሃት ተምሃሮን መምህራንን ህይወተን ስኢነን ኣለዋ። ወተሃደራውያን ምንጭታት ኣሜሪካ ነዚ ጌጋ ብምስጢር ከም ዝተኣመንሉ እታ ጋዜጣ ወሲኻ ጠቒሳላ። እዚ ፍጻመ ንኣሜሪካ ኣብ ዓለም ለኻዊ መድረኽ ዓብዪ ውርደት ኣውሪዱላ ይርከብ። ልኡኽ ኢራን ኣብ ውድብ ሕቡራት ሃገራት ኣሚር ስዒድ ኢራቫኒ ሎሚ ኣብ ዝሃቦ ቃል ካብቲ ኩናት ዝጅመር ብሰንኪ መጥቃዕቲ ኣሜሪካን እስራኤልን 1348 ሲቪላውያን ህይወቶም ክስእኑ ከለዉ 17,000 ድማ ቆሲሎም ኣለዉ ክብል ነቲ ዕንወት ኣቃሊሕዎሎ። ኢራን ነዚ ኩሉ እናራየት ኢዳ ኣይሃበትን።
حدش لعلواي مراحي إيران مجتبى خمني أبتي أبو زتهرملو ناي نفرت متقعتي قوسيلو كم زنبرة لومي بوقعي ترقاقيت الله كوينوغن بهوتن بدحنتن كم زلو سبب سلطان إيران أفليت أمالو لعلواي أمخاري حلوى صورة إيران يحيى رحيم سافافي لومي أب تلفزيون هاجر قريبو نترامب بتري كونين ولو نسو نترامب بعلو سيطان كم اون اتزعشون بلشون بريزيدنت أمريكا كبلت عرفوا إيران نتقينات دون مبال سلسة المخونات أغربا لا كابعاتهم حدد ما أمريكان إسرائيلن أب متأي زخونة متقعتي كم زي كايدا وحسنت كهبا زبل كوينو أمريكا جن نزي نتيقاتو لا أب موداتا زخونات أب ملأ مأكلاي مبرق زسعبو زل عنوت نرأى أب ليبانوس إسرائيل كبيد ناي نفرت متقعتي تكايدا لا لومي أب دوباو خفال بيروت تمازابلتي تعاقوا مملو أب زنبور بوتا دبدب بمكياد حيالو سبات قتيلا لا منيستر تعنا ليبانوس كم زقالتو أبزن 10 معالتات راي لعلي شد شبيتن 34 سبات كموتون كلو أشحت سدرابيتا الدماء تمازابيلنا اللواء عالم لخاو محبر السب نزخونتات نمهدا يفتنا له بايتو تصطاو الدب حبرات هاجرات لومي حادة وسانة أحلف الله أبزو وسانة إيران أب هاجرات وشمت اتكايدو زلامت قعتتات دو كتبل حاتيتو الله بقال وغندما منيستر قدات وصاي تشاينا لومي أبزو تصو مقلاتي أمريكان إسرائيلن أب لعلي إيران زكايدو أزلوا بزي فالالاي زقبر متقعتي بتري كوني نولو إذا متقعتين عالم لخاو حقي زد حسيو كبل نو واشنطن نقف ولا كبرات خاتاتلتي إيرتران ميديا نيتورك لومي حموس 10 مقابيت كلتشن إسران شدشان زقات أما جبوت زيناتات بحتيرو إزي مثل أب نايلومي معلتي زيناو تبصاب واغا ندادي لعلى $100 مبصحو أب دباين كويتنز ورده متقعتي درون ترامب تعويتنا زبلو أواج نيويورك تايمز زك ألعاتو بجيغا تفتيمو زتباهله زحزن موت تمهارو أب إيران مقلعو تسألوا الزخوينات نزوبا مأكلاي مبرقان كالوت نتبتاتن تتغاليلو مالو اما نسخومك بزعبا ازي لومي زقات اما معبالتات انتاي تبلو بريزيدنت دونالد ترامب كم زبلو اتوقينات بحقي اب قدامي 9 توديديو ويس إيران نتي تصبي بحر هرمز بمعصاو نعلم نابز بأسة قطباوي تسلمات كتأتواء حسابكم من ميزاناوي رئيتوكم اب كومنت اكفلونا اب زقصل ساعات بزتفلي زيناوي فتامتات يرخبنا سلام